سلام كمي صنحو كبرات تخطتلت نلامسون مشات 6 مازيا 2026 زتدالو حدش زيناتات حيزلكم قريب اللهو مكتتالكم يعدم فلما كندبتاتو نمسل زملكات ابودا مصواس تخيد زت زملكاتن ፖሊስ ፌደራል ኢትዮጵያ ኤርትራን ኢትዮጵያን ከዘዋውሩ ጸንሑ ዘይ ሕጋ ዘዋወርቲ ሰባት ሎማ ኣብ ቀይዳው ዒላ ከብል ዘውጽኦ መግለጽ ዘመልካተን ሚኒስትር ወጻኢ ጉዳይ ኢትዮጵያ ዘውጽኦ መግለጽን ብዛዕባ ወገ ኢራን እስራኤልን ኣሜሪካን ጎራብታ ሃገራት ኢራን ዘለው ሓደሽቲ ምዕባለታትን ዝብሎም ካልእን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና ነቻነልና ሰብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም وج إيران إسرائيل أمريكان قراب تهجرت إيران بزحية لملكو عبز غسلالو بريزيدنت أمريكا دونالد ترامب نوج إيران زملكات لو من يمشات مجلس هيفو ترامب أبتزهبو مجلس تهران مسابو هرمز تزي كفيتا قبل دلات إيران ممنشو حيل إلكتريكن كالو سيبلاو تحت أغرصتات كتكع مخوانو بترقاقا مزفر رحو خوينو انت زي كفيتهم دلدل ايكهلو منيو ممنشو حيل إلكتريك ايكهلو منيو زخونا نقر ايكهلو مني زبالة ترامب نسو وسيخوون اتمت قعته كابز اللعالك خيديو كاب كلتي زخاف امت قعته اللو إلو إذا خمزي لنكولو إيران أمريكان زقربتو مقراس توخص كامز نساقات تقاليسو منكساو ما كان زينا إيرانا تيران تكوينات نمقراس أمريكا زقربتو أمامه ملس كم ذهبت قليسو بمسارة أبصاب إيران نتساوي تخصتو موبال نتكوينات نحوار مقراس انبر جزيو مقراس تخص خمزي تقبل قليسو ما كان زينا إيران تيران امام تخصتو موبال أمريكا بباكستان أبيلا ملس كم زقربت حبيران بخل زينا بريزيدنت بيت مخر إوروبا قبل على السيبيلا ومسارة المعزف تسمت قعتك قبول كم زي كوانا قليسو مس بريزيدنت ترامب متفران زلو حبرة إوروبا ببريزيدنت بايت أوروبا بيلا بزوصو مجلسي نسلام سبات علامة مقبار زي حقا مخانة بمجلس نت اب إيران زكاير زلو كوينات كبكع زخال ديبلوماسيو فتح تراي كم زخوانا قاليسو أنتوني كوستا اب إكس كس اب زحلفو ملغته نمسالة أسات ساعات علامة مقبار نسيبلاو تحت قرص متقع زي حقاون تقبالنا زي بلوني إلو ات بريزيدنت اب زهبو مجلسي دونالد ترامب مصابو حرمز تزي كفيتو تحت قرص إيران كعنو مخانو دحر مفرح استوها بمجلس خوينو مسراتو وانا عقاب حقها قرابيت فرد قبن لويس مارنو أو كامبو أقدم أبزهبو مجلس دما ات اب إيران زكاير زلو كوينات بمسارتها قراو حقه قبل لحان تهاجر زي حقامت قاعت مفصام قبن مخانو قاليصو الله بخالي زينا إسرائيل مرحة هيزبولا علامة بمقوار أبز قبرتو كبيد متقعت بصره هيزبولا زفلت بوليتيكينيا بجيجا كم زقتلتو تقاليصو إسرائيل تمالي سنبت قبل بانوس نحدا أبال هيزبولا نمقنصال أبز قبرتو فتنا نتقو جلا بترزق قام لعلى بوليتيكا مرحة بجيجا كم زقتلتو تقاليصو الله حيلتات مكلخال إسرائيل أبزهبو مجلسي اتمت قاعتنا تزحاسبو علامة كقتل كم زي كألا بمجلاس قبل علي سلامين سبات بتزورة قدعات كم زحازنو قاليسو إذا خمزي لنكول إسرائيل نتكال بيتروكيميكال إيران كم زت قاعدتا قاليسو نتعتا قرص إيران كعنو حدشت إزاستوهابو سرا إسرائيل درون حدا تكال كمام نداد بيتروكيميكال أتقعو كم زلوتا قاليسو منيسر مكالخال أبزوصو مجلسي ات علامة زخونة تكال فرق فريات بيتروكيميكال إيران زوكل مخوانو تقيسو سرا إسرائيل حجي قبل علتا أبكوابه أسوله زركب زعابي تكال بيتروكيميكال حيال متقعتا كيدو خبل ات إسرائيل كاز تباله منيسر قاليسو أبزا حالة فسمونون أبكال إزركب تمساسل تكال علامة متقعت إسرائيل كم زخونة كاز تقاسا خوينو ات اندستريك عند منشاءاتا وحيلتات حلوة صورة إيراني قبل كاسيسو بريزيدنت أمريكا دونالد ترامب مرحة إيران نمصابو حرمز مخفاز زركبو سمع كما سنت زيكي إلام نمدبر ساعات تهاجرنا معناو حدش وتهدرو سرحيتات كاين مخانو دحر متنقاقيو إذا نسيب لاو تكالات علامات قبر متقعت إسرائيل زفت زلو سمز إيران نتمتقعت زوردو قدعات أما جمجام كم زلوا قاليسوم إذا خمزيلن كله حلاف سلا إيران بمتقعت إسرائيل أمريكان كم استقتلت قاليسو إسلام وحلا وصورة إيران حلاف سلا تهاجر كم استقتل فليتو اتبع كان زينا إيران استوها بمجلسه ماجد كادامي لو منقوها كم استقتل زقلس كوينو نإسرائيل أمريكان تحتات يقبر بزعبا زقت لستحتات حيلتات مكل خال إسرائيل نتزابصاب كن رأينا قبل مالسي هيبولو كادامنت أب 15 سنة كلتشن 25 زتولعه نعسر تقلت معلتات صنحو كوينات بإسرائيل استغلت محمد كازا متكيو أبز حالافنا ديبو إذا خمزي لنكولو إثيوبيا أب إيران زكاير زلو كوينات دو قبل صويعة منيسر وصا غودا إثيوبيا بزهابو مجلسي
ኢትዮጵያ ንሽድሸተ ሰሙን ዝጸንሐ ኩናት ማእከላዊ ምብራቅ ካብ ዝተሃስያ ሃገራት ሓንቲያ ምዕጻው መጻቡ ሆርሙዝ ኣብታ ሃገር ከቢድ ሕጽረት ነዳዲ እውን ኣስዒቡሎ ኢትዮጵያ ነዚ ኩናት ንምቁራጽ ተኹስ ደው ክብል ከም ዝጸውዐት ገሊጹ። ብኻልእ ዜና ኢራን ኣብ ደሴት ቡቤ ዓስኪሩ ንዝርከብ ሓይልታት ኣሜሪካ ዒላማ ከም ዝገበረተ ገሊጹ። መጻቡ ሆርሙዝ ብመሰረት ስምዕ ግዜያዊ ተኹስ ደው ምባል ዳግማይ ክኽፈት ዘቐረበላ ሕቶ ምንጻጋ ነቲ ዞባ ወጥረ ዝያዳ ከም ዘጋደዶ ዝተገለጸ ኮይኑ ወሃቢ ቃል ማእከላይ ትእዛዝ ካቲም ኣልናብያ ኢብራሂም ኣልዛፋከር ብመንግስታዊ ማዕከን ዜና ኢራን ኣብ ዝተመሓላለፈ ናይ ቪድዮ መግለጺ ሰበልቦ ነፈርቲ ኢራን ኣብ ደሴት ቢብያን ንሳተላይት መሰራሕታትን ወተሃደራዊ ናውታት ሓይልታት ኣሜሪካ ከም ዝሃረማ ገሊጹ። እቲ ወሃቢ ቃል ወሲኹ እውን ሰራዊት ኣሜሪካ ናብታ ደሴት ካብቲ ቅድሚ ሕጂ መጥቃዕቲ ዝተፈጸመላ ካምፕ ኣፍራጃን ብተደጋጋሚ መጥቃዕቲ ምስ በጽሓ ናብታ ደሴት ከም ተሰጋገረ ሓቢሩ። ኣብ ሰሜናዊ ምዕራብ ወሽመጥ ትርከብ ደሴት ቢብያን ኣብ ወሽመጥ ኩዌት ዝዓበየት ደሴት ከም ዝኾነት ክግለጽ ጸኒሑ እዩ። ድሕሪ እቲ መጥቃዕቲ ሚኒስተር ጥዕና ኩዌት ኣብ ሰሜናዊ ኩዌት ኣብ ዝርከብ መንበሪ ከባቢ ዝተፈጸመ መፍራስ 6 ሰባት ከም ዝቆሰሉ ሓቢሩሎ። ንመሰል ዝምልከት ኣብ ወደብ ምጽዋ ዘተ ከም ዝተኻየደ ተገሊጹ። ኣብ ምርግጋጽ መሰል ደቂ ኣንስትዮን ህጻናትን ከም እውን ኣብ ምጥፋእ ጎዳኢ ተግባራት ብሓፈሻ ከም እውን ኣብ ትሕቲ ዕድመ መርዓን ምኽንሻብ ደቂ ኣንስትዮን ብፍላይ ዘተኮረ ዋዕላ ኣብ ወደባይት ከተማ ምጽዋ ከም ዝተኻየደ ተገሊጹ ኣሎ። ኣብቲ ምስ ጨንፈር ሚኒስትር ዕዮን ማሕበራዊ ድሕነትን ከም እውን መሰል ደቂ ኣንስትዮን ህጻናትን ዝቋጸር ኮሚቴን ብምትሕባር ዝተዳለወ ዋዕላ ኣብ ዞባ ምጽዋ ኣብ ገለ ዓድታት ዘተባብኡ ውጽኢት ከም ዝተመዝገበ እውን ተገሊጹ ኣሎ። ኣብ መሓዳሪ ትንእስ ዞባ ጎዳኢ ተግባራት ትሑት ደረጃ ንቃሕቲ ህዝቢ ዝምልከቱ ብምዃኑ ኣብ ምጥፋእ ናይ ተግባራት ህዝቢ ረድኤትን ተሳትፎ ንምዕባይ ዝዓለመ ዝተዋደደ ንጥፈታት ምዕባይ ንቕሓት ክካየድ ምጽውዕ እውን ክፍለጥ ተኻኢሉሎ። ዜጋታት ኢትዮጵያን ኤርትራን ናይ ካልኦት ሃገራትን ብዘይ ሕጋዊ መንገዲ ከዘዋውር ጸንሐ ይትባረክ ዳዊት ምስ መሻርክቱ ኣብ ቀይደው ዒለ ክብል መንግስቲ ኢትዮጵያ ገሊጹ። ፖሊስ ፌደራል ኢትዮጵያ ብብርካ ዓለም ይድለይ ዝነበረ ሓደገኛ ዘይሕጋዊ ኣዘዋውር ሰባት ዝበሎ ይትባረክ ዳዊት ወይ ከዓ ክብሮም ምስ መሻርክቱ ኣብ ቀይደው ዒለ ኢሉ። ልዕሊ 3000 ሰባት ብዘይ ሕጋዊ መንገዲ ብምዝዋር ልዕሊ 100 ሰባት ንሞት ዘቃልዐን ልዕሊ 50 ደቂ ኣንስትዮ ክዕመፃ ዝገበረ ይትባረክ ዳዊት ወይ ከዓ ክብሮም ምስ 9 መሻርክቱ ኣብ ቀይደ ብምውዓል ምርመራ ብምዛም ናብ ዓቃቢ ሕጊ ከም ዝለኣኸ ፖሊስ ፌደራል ኢትዮጵያ ሎማ ኣፍሊጡ። እዚ ዝተሓላለኸን ዶብ ዝሰገረ ምርመራ ገበን ፖሊስ ፌደራል ኢትዮጵያ ኣብ ዞባ ምብራቕ ኣፍሪካ ዘይሕጋዊ ስውር ሰባት ንምክልኻል ምስ ዝሰርሕ ዘ ሪጅናል ኦፕሬሽናል ሴንተር ኢን ሳፖርት ኦፍ ካርቱም ፕሮሰስ ተባህለ ትካል ብዝገበሮ ለውጥ ሓበሬታዩ ኣብ ቀይዳ ውዒልዎም። በዚ ድማ ብብርካ ዓለም ይድለይ ዝነበረ ሓደገኛ ዘይሕጋዊ ኣዘዋዋሪ ሰባት ይትባረክ ዳዊት ኣለሙ ኣብ ክልል ትግራይ ከተማ ሽረ ፖሊስ ብዝተዋደ መንገዲ ኣብ ቀይዲ ከም ዘውዓሉ ኣፍሊጡ። እቲ ተጠርጣሪ ብናይ ፓስፖርት ሽሙ ይትባረክ ዳዊት ኣለሙ ስድርኡ ኣብ እዋን ቆልዕነቱ ዘውፅሉ ሽም ጳውሎስ ዳዊት ወልዳይ ገበን ምስራሕ ክጅምር እንከሎ ዝፍለጠሎም ሽማት ድማ ኣድሓኖም ሱዳን፣ ኣሕመድ ሰማልያ ጅቡትን ኬንያን ዝጥቀሙሉ ሽም ሙኒር ክኸውን ከሎ ክብሮም ድማ ኣብ ስዊድን ካልኦት ሃገራት ኤውሮጳን ዝጥቀመሉ ናይ ሕሶስ ሽም ከም ዝኾነ ፖሊስ ብምርመራ ከም ዘረጋገጸ ሓቢሩ። እዚ ሰብ ናይ ኤርትራን ኢትዮጵያን ናይ ካልኦት ሃገር ዜጋታት ብዘይሕጋዊ መንገዲ የሰጋገር ከም ዝነበረ ፖሊስ ፌደራል ሎማ ኣብ ዘውፅኦ መግለጺ ሓቢሩሎ። ርክብ ህዝብታት ትግራይን ኤርትራን ዝያዳ ንምጥንኻር ብዕቱብ ክስርሐሉ ከም ዝግባእ ተሓቢሩ። እዚ ዝተሓበረ ርክብ ህዝብታት ትግራይን ኤርትራን ንምጥንኻር ዓሊሙ ኣብ ከተማ ሸራሮ ኣብ ዝተኻየደ መድረኽ እንትኸውን ኣብቲ መድረኽ ካብ ኤርትራ ዝመጹ ጋይሽ ንተመዛበልትን ንዝተጸገሙ ወገናትን ሓገዝ እኽሊ ከም ዝገበሩ ድማ ንምፍላጥ ተኻኢሉሎም። ወልደ ምህረት ገዛኢ ተወሳኺ ኣለዎ። ከተማ ሸራሮን ተመዛበልትን ሞራልዎም ሞራል ፍጹም ሰላም ይገረና ተጀሚሩ ዘሎ ናይ ጽምዶ ስርዓት ናይ ተግባራዊ ሓይሊ ዝቕይር ኩላህና ብጸሎት ሞራል ክንድግፎም ይዝግበአና እሞ ሞራል ሃቦም እስኪ የበነና ክብረት ይሃበልና። ህዝቢ ትግራይ ምስ ኣብ ዙርኡ ዝርከቡ ጎረባብቲ ህዝብታት ዝነበረ ስጡም ርክብን ምሕዝነትን ናብ ንውር ንምምላስን ዝያዳ ንምጉልባትን ዓሊሙ ብዓርሰ ተበግስኡ ብዝተፈላለዩ ሸነኻት ርክብ ህዝብን ህዝቢ እናሳለጠ ከም ዝርከብ ዝፍለጥ እዩ። 27 መጋቢት 2018 ዓ.ም ድማ ካብ ኤርትራ ናብ ከተማ ሸራሮ ዝመፁ ኤርትራውያን
ክብረ በዓል መድሃኒ ዓለም ክቋደሱን ምስ ሓወም ህዝቢ ትግራይ ብዝተፈላለዩ ምድለዋት ኣኽቢሮምን ውዒሎም ኣለዉ ህዝብታት ኤርትራን ትግራይን ዘይነጻጸሉን ሓደ ዓይነት ቋንቋን ባህልን ዘለዎም ህዝብታት እዮም ክብሉ ድማ ዓበይቲ ዓድን መራሕቲ ሃይማኖትን ተጋሩ ገሊጾም ክልቴና ሓደ ህዝቢ ክልቴና ብሓደ ጉድጓድ ዝተቐበርና ኣብቲ ዝሓለፈ ዕጥቃሲ ንናጻነት ኤርትራ ተጠዘልና ኣብ ጎንና ኮይንኩም ዝተቃለስኩም ህዝቢ ኤርትራ እንኳዓስኩም ሰላም ማረኸና አሜን ወራል በምክንያት ውሽጣውን ቀጠናውን ዝርገት ፖለቲካ ክልቴና ኣሓት ህዝብታት ንብርክት ዝበሉ እዋናት በአካል ከይተራኸብና ግን ድንባ ምናፍቆት እናተሳቀና ጽንሕና ኢና ክልቴና ናይ ሰሜን ህዝብታት ሓደ ዓይነት ቋንቋን ተመሳሳሊ ባህልን ሃይማኖትን ዝወነና ጥራሕ ዘይኮነስ ናይ ሓባር ጽራኢ ተቃሪስና ሰዓርና ህዝብታት ብስጋን ዘመድን ዝተኣሳሰርና ህዝብታት ኢና ሓደ ህዝቢ ሓደ ልቢ ተዋሰልቲ ተዋለድቲ ትግርኛ ተዛረብቲ ተደጋገፍቲ ተሓጋገዝቲ እናሃለና ክሳብ ሕጂ ተፈላለዩና ጸኒሕና ኢና ግን ድማ ሕጂ ያክል ይበለ መድኃኒ ዓለም ክርስቶስ ኣብ ከተማ ሸራሮ ተረኺቦም መልእኽቲ ዘመሓላለፉ ዓበይቲ ዓድን መራሕቲ ሃይማኖትን ኤርትራውያን ብወገኖም እንኳዕ ብሰላም ተረኸብና አሜን ፍቅርኩምሲ ብሓቅን ብግብር እንደኣንበር ብልሳንን ብቃድን ኣይኹን ይብለና መጽሓፍ ቅዱስ ስለዚ ንሕና እቲ ዝግበር ዘሎ ሕውነታዊ ከይዲ ብጣዕሚ ዝነኣድ ነዚ ዝጀመሩ ዝቕጽሉ ዘለውኻ እግዚአብሔር አምላኽ ቁኑዕ መንገዲ ክገልጸሎምን በቤተ ክርስቲያንና ከዓ ጸሎት ክትግቦምን በዚ አጋጣሚ መልእክት የመሐላለፍ በጽን ግንባርን ከዓ ረኸበና እዚ ህዝብ እዚ ኣብ ክልተ ሃገር ዝነብር ሓደ ህዝቢ ምዃኑ ዘይከሓድ ሓቂ እዚ ህዝቢ እዚ ከዓ ብሰንኪ ናይ ፖለቲካዊ ቀውሲ እዚኦም ገጥሞሞም ዝጸንሑ ኩላህና ካብ ዓይንና ተሰወረ ኣካይዳ ይጸንሐን ነዚ ተፈጢሩ ዘሎ ናይ ሃዋሁ ብህዝቢ ዝግበር ዘሎ ርክባት ነዚ ከዓ ወነታቱ ባዕልና ምዃንና ካብ ሕጂ ክነረጋገጽ ንፈቱ ዝኸበርኩም ህዝቢ ትግራይ እንኳዕ ናብዚ ናይ ሰላምን ሓድነትን ዘብጽሐና እግዚአብሔር አምላኽ መድኃኒና ዓለም እንኳዕ ኣብጽሐና ክብል ይፈቱ ሰላም እንተልዩ ኩሉ ኣሎ ምትሕጋዝ ኣሎ ምትሕልላይ ኣሎ ምድጋፍ ኣሎ ንሕና ሓደ ኣካል ሓደ ኣምሳል ወሊድና ተዋሊድና ምቃል መሰንገሊ ኢና እሞ ዝኾነ ይኹን እዚ ዝግበር ዘሎ ናይ ሰላም ሃዋህው ብሓቂ ደገፍቲ ኮይንና ንመንግስታትና እውን ንኽልቲኦም ኣብ ክሊ ዝግበር ኩነታት ናይ ሰላም መንገዲ ሓበርቲ ክንከውን ይላቦ እቶም ካብ ኤርትራ ናብ ከተማ ሸራሮ ዝመጹ ኤርትራውያን ብርክት ዝበለ እኽሊ ንሓወም ህዝቢ ትግራይ ሒዞም ከም ዝመጹ ኣብቲ እዋን ዝተገለጸ ኮይኑ ሕዚ እውን ህዝብታት ትግራይን ኤርትራን እቲ ዝጸንሐ ስጡም ርክብ ዝያዳ ከም ዘገልብትውን ካብዚ ሓሊፉ ብኽልቲኡ ወገን ዝርከቡ ኣመራርሓ እውን ነቲ ተጀሚሩ ዘሎ ምሕዝነት ዝያዳ ትኹረት ሂቦም ክሰርሑሉ እዮም ክልቲኦም ህዝብታት ጻውዒቶም ዘቕረቡ ከም ማይ ጸማር ብሓንሳእ ዝነብር ዝነበረ ተነፋፊቕና ጸኒሕና ኢና እሞ በቲ ናይ ልምዓቲ ይኣክል ናይ ክልቲኡ ህዝቢ ብሓደ እዩ ዝነብር ተዋሊዱ እዩ የሕዋትና የሕዋትን ምውላድናን ፈሊጥም ድማ መንግስቲ ካብኡ ንላዕሊ ሰጊሩ ክትሓዋወስን ናይ ንግዲ ስራሕቲ ካልኦት ማሕበራዊ ናብራታት ክነካይድን ስለ ዝግባእ ክልቲኦም መንግስቲ ነዚ ቅዱስ ተግባር እዚ ደጊፎም የዕርዮም ከተሓዋወስና ጻውዒተ የቕርብ ልክዕ እዩ እዚ ብሰንኪ ናይዚ ናይ ፖለቲካዊ ኣመራርሓ ድዩ ብሰንኪ ናይ ፖለቲካዊ ቀውሲ ብሓያላት ሃገራት ዝተገብረ እዚ ክልተ ኣሕዋት እዚ ቅዳመ ከም ዝጸንሐ ዝፍለጥ ኮይኑ ድሕሪ ሕጂ ንኸይድገም ኩላትና ልቢ ክንብል ለወባ መሓላለፍ ኣብዚ ሎሚ መጺና ኣለና ንዓመታ ድማ ብሰላም ክትጸንሑና እግዚአብሔር ልዑል ፍቃዱ ይኹነልና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ያክል ይበለ መድኃኒ ዓለም ክርስቶስ ያክል ይበሎ ያክል ክኸውን ድማ ንመንግስቲ ዘሰንፎ ህዝቢ እዩ ህዝቢ ዘሰንፍ ንመንግስቲ ንሕና ህዝቢ ንሕበር ነባራይ ህዝቢ እዩ
መንግስቲ ተለዋጣዩ መሬትን ህዝብን ነበርቲዮም መንግስቲ ግን ተለዋጣዩ ንሕና ግን ኣይንልወጥን ምዛ መሬት ነበርቲና ስለዚህ ንሕና የተሓቋቆፍ ካህናትና ህዝብና ሰብኣይና ሰብኣይትና ቆልዓና ኩላህና ንተሓባበር